ክቡራት ተኸታተልቲ ኤር ኤክስፕረስ ሚድያ ከም መቐፀልታ በቢግዜኡ ነቕርበልኩም ዘለና ኣብ ታሪክ ቅድዲ ብሽክለታ ሃገርና ዝተመርኮሰ መደባት እንሆ ሎሚ ከዓ ምስ ገዲም ተቐዳዳማይ ምሕረ ዑቑባሚካኤል ዝተካየደ ቃለ መሕተት ሒዝናልኩም ቀሪብና ንርከብ። ኦሎምፒካዊ ተቐዳዳማይ ምሕሪ ኣብ ንኡስ ዕድሚኡ ማለት ወዲ 8 ወይ 9 ዓመት ከሎ ኣብ መንጎ ፀዓዱን ደቀባት ተቐዳደምትን ኣብ ኣስመራ ኣብ ከባቢ ኣልፋሮሜዮ ዝካየድ ዝነበረ ሓያል ውድድራት ይዕዘብ ከም ዝነበረ እሞ ካብዚ ተበጊሱ ነቶም ምስ ኢጣልያውያን ገጢሞም ዝዕወቱ ዝነበሩ ኣያታቱ ከም በዓል ገረዝግሄር ገረታትዮስ፣ መስፍን ተስፋይ፣ ወልዳይ ወልደ ሰማእት፣ ወልደ ሚካኤል ኣስገዶም ወይ በርበረ ዝፍለጥ ዝኣመሰሉ ተቐዳድምቲ እንዳርኣየ ፅልዋ ከም ዝሓደሮ የዘንቱ። ምሕረ ዑቑባሚካኤል ብወገኑ ነቶም መዘንኡ ወይ ኣዕርኽቱ ኣብቲ ስፖርት ንክፅምበሩ ፅልዋ ከምዝሕደረን ከምዝተባብዐን ይፍለጥ። ተቐዳዳማይ ምሕረ ዑቑባሚካኤል ኣብ ቅድዲ ብሽክለታ ብዝርእዮ ዝነበረ ተወዳደርነትን ዝሓፍሶ ዝነበረ ዓወታትን ብዙሓት ደገፍቲ ከምዝነበርዎን ኣብ ኣህጉራዊ ውድድራት ከዓ ኣብ ክልተ ናይ ኦሎምፒክ ፀወታታት ማለት ኣብ 1968 ሜክሲኮ ሲቲ፣ ኣብ 1972 ኣብ ሚኒክ ተሳቲፉ ብቕዓቱ ከምዘመስከረን ይፍለጥ። ጎኒ ጎኒ ናይ ቅድድ ምሽክለታ ንጥፈታቱ ኣብ ተጋድሎ ሓርነት ኤርትራ ተወዲቡ ናይ ከተማ ስሩዕ ብምዃን ስራሕ ውድብ የካይድ ከም ዝነበረን ልዑል ኣበርክቶ ከም ዝነበሮን ይፍለጥ። ኣብ መጀመርታ 1974 ምንቅስቓሳቱ ብናይ ኢትዮጵያ ናይ ድህንነት ሓለፍቲ ስለ ዝተፈልጠ ከዓ ካብቶም ብሓባር ብተጋደልቲ ተጠኒፎም ንሜዳ ዝወፁ ዘይኮነስ ሽዱሽተ ኣዋርሒ ኣቐድም ኣቢሉ ንሜዳ ከም ዝተሰለፈን ድሓር ምስቶም ስዒቦም ዝመፁ ስፖርታውያን ብፀቱ ከም ዝተፀንበረን የዘንቱ። እሞ ሙሉእ ትሕዝቶ ናይዚ ቃለ መሕተት ካብዚ ብምቕፃል ነቐርብ። በዓል ገዲም ተቐዳዳማይ ምሕረ ዑቑባሚካኤል ባዕብድሓን መፅእ ካብዛ ናይ ሎሚ መደብና ምስ ኤር ኤክስፕረስ ሚድያ ሕብባር ነዚ ቃለ መሕተት ከነካይዶ ኢና። ንሳይ ተቐዳዳማይ ነበር ብንያም ኣስመላሽ ኣሎ። ብንያም ኣስመላሽ ሕጂ እውን ኣብ ንጡፍ ተዋሳኣይ ዘሎ ኣብዚ ናይ ሃገርና ናይ ብሽክለታ ፋሳት። ስለዚ ብሓደ ኮይና ከነካይዶ ኢና። ደጊመ እንኳዕ ድሓን መፀኻብል መበገስ ኮነና ምናልባት ብዛዕባኻ ቅድም ኣቢለ ኩልኹም ነዚ ንጥፈታት ናይ ስፖርት ሃገርና ብሓቂ ትግደስሉ ዘለኹም ብእውነት ቃል ከማን የብለይን ኣነ በቲ ተሓጉሸዮ ዘለኹ ዋላ ኣቢዓል ቢንያም ዝገብሮ ዘሎ ካልኦት ንስኻትኩም ዝኸማኹም ናይ ብሓቂ ቃል ከማን ኣይረክበሉን እቲ ታሓጓስ ስለ ዝበዝሐ ወይ ከዓ እቲ ገባቡ ናይ ሃገርና ብሽክለታ ኣብዚ ንምብፅሑ ብጣዕሚ ሕጉስ። ካብኡ ሓሊፈ ግን ኣብቲ ሕቶካ ክመፅእ ማለት እዩ ኣነ ምሕረ ዑቑባሚካኤል በዓል ዓደም ዘማት ማለት ካብ ኣስመራ 10 ኪሎ ሜትር ርሕቅ ኢሉ ተወሊደ ካብ ኣቦይ ዑቑባሚካኤል ቀደስ ማለት እዩ። ካብኡ ኣብ ዓዲ ስጋብ ወዲ 8-9 ዓመት ኣብ ዓዲ የ ነይረ። ካብኡ ግን ክመሃር ኢለ ነስመራ ወፅየ ማለት እዩ ኣብቲ እዋን ትቕሩብ ናይ ትምህርቲ ምርካብ ሽግር እዩ ነይሩ። ምክንያቱ ኣብቲ ንኣብነት ኣብ በዓል 54-55 ዓመተ ምህረት ማለት እዩ ሕጂ ቁሩብ ከምድላይካ ትምህርቲ ትግርኛ ኣይትረክቦን ኢካ ነርካ።
ገና ካብኡ ወፅኤ ኣብ ቤት ትምህርቲ ናይ ጢልያን ስለዝኣተኹ ናይ ጢልያን ሻሸዋዓይ ተማሂረ ብድሕሪኡ ግን ኣብቲ ስፖርቲ ኣብቲ ንእስነት ተኣሽሙ ገይሩና ኣብኡ በቲ ዕድመ ስጋዕ እዚኣ ኣብኡ ነይሩ ኣብ 55-56 ዓመተ ምህረት ፀዓዱ ብዙሓት ኤርትራውያን እዚኦም በዓልያ ገረትጌር ገረስታትስ ዓበይቲ ኩሎም ቦታ በዓል ብርሃነ በዓልያ ወልዳይ በዓልያ መስፉን እንዳተቀዳደሙ ከለዉ ንኮላይ ፀዓዱ ከለዉ ኣብዚ ኣልፎሮሜዮ ድጉየ ነይሩ ቀደም ልክ ኣብታ ጋራጅ ናይ ኣልፎሮሜዮ ኣብኡ ነይሩ ትራጓርዱ ሕጂ ኣብዚ ግዜ እዚ ሕየ ነቲ ስፖርት ደድሕሪዩ ዶ ከድ ነይረ ስጋዕ ዝዓቢ ቀፂለ ክንዲሰብ ምሳኸልኩ እውን ኩሉ ግዜ ምስ ግሩፖ ፍሰሓፅን የማነ ከምኡ ካልኦት በዓል ዓለም መስኪናይ ማኪና ኣምላክና ተረግፀሎ ኣብዚ ዓለም የለን ንቅፅል ጋንታባንቲ ታራ ብሽክለታ ገይርና ንኸይድ ንኸይድ ዳርጋ ንበዓል የማነ ንበዓል ፍሰሓፅን ሲ ብበዓ እዮም ጀሚሮም ኣነ እንታይ እዩ ሰብ ርአ ኣይኮንኩን ጀሚረ ካብቲ ነዊሕ ምርኣይ ንሓሙሽተ-ሽዱሽተ ዓመት ቀፃሊ ንምርኣይ ካብኡ እዩ ፓሴኖ ሕጂኒ ድልየተይን ኩሉ ሕልመይን ናብ ብሽክለታ ጥራሕን እየ ሕጂ ኣብቲ ግዜ እቲ ኣነ ብሽክለታ ንምግዛእ ኩሉ መደብ ገይረ ምስ ገዛኹ ሓንቲ ብሽክለታ ካብ ሓደ ሓንፈስ ዓርክና ኣነ ማነ ብሳሓፀን ብሽክለታ ገዚእና ኣብቲ ግዜ እቲ ቀደም ግን ኣብቲ ከባቢና ወይ ዓድና ስፖርት እዚ ከምዚ ዳርጋ ሓሽሽ ዝርአኒ ከምዚ ጉጉይ ነገር ስፖርትስ ብፍላይ ኣብቲ ዓድና ኣብቲ ከባቢና እንተኣሽሙ ይነበረኒ ጥራሕ ደቂ ፖሊስያ ደቂ ገለዮም ኣብ ኣስመራ መፅኦም ስፖርት ሪኦም ኩዕሶ ፃወት ነቲ ስፖርት ቀልጢፎም ኣለልዮም ቅድሚ ዝጥቃስመራ ዓዲ ሕጂ ሓወይ እንታይ ብለኒ ምስ ገዛእኹ እዚኣ ብሽክለታ እዚኣ ትመልሳ ኣይትመልሳን ንዓኻን ንዓኣን መጋዝ ገይረ ቆርፀኩም የልኒ ድሓር ፍርሓት እያ ነይራ ነቲ ዝሸጠለይ ብሽክለታ ላኮርታ እዛዳ ፓሰጆ ቀይረዮ ስለዝነበርኩ በጃኻ ከምዚ ኢሎም ንስድራ ኢለ ጠጠው ኢለ ሰለስተ ዓመትን ፈርቓን ብድሕሪኡ ኩዕሶ ፀወት ኩዕሶ ከዓ ፅቡቅ ነይረ ዝባዕለ ብራርኣ እዚኦም ሕጂ ኣሪጎም ዘለዉ ከማይ ዳርጋ ኣብ በዓል ቪቶርዮ እዞም ኩሎም ዋላ ፓቺ ከማን ምስ ባዕሊ ማርካቱ ስለዝነበረ እምበር ኣብ ሰለስተ ፀወታ ሰለስተ ዓመት ተፃወት ብድሕሪኡ ምስ ጎበዝኩ ግን ማለት ኣጠውቂ ምስ ጎበዝኩ በቃ ብሽክለታ ገዚአ ኣብ 1963 ዳርጋ መወዳእታ ጥቃ መወዳእታ ብሽክለታ ገዚአ ኣብ ማለት ሰሬቢ ነይሩ ማለት እዩ ፍዑ ከምዝሎም ሓንቲ ጥራሕ ኣይኮነትን ሰሬቺ ሰሬቢ ሰሪኣ ዝበሃል እዩ ነይሩ ሕጂ ኣነ ሰሬቢ ጀሚረ ነታ ኮርሳ ነታ ቻምፒዮን ኣነ ወሲደ እያ ማለት እዩ ስዒረ እያ እታ ቻምፒዮን ሽዑ ኣብኣ ከለኹ ኣብ 63 ኣብቲ ምርጫ ናይ ቶኪዮ ዝግበረሉ ዝነበረ ኣብኡ ተካፊለ ግን መጀመርያ እዩ ነይሩ ደቀ እንድሕር ዳ ኸረን ውዒለ ሰኺራ ኣቱ ነይረ ብድኻም እምበር ተኻፊለ ሕጂ ስጋዕ እዚ እዋን እዚ ኣነ ተዓሽሙ ነይረ ብድሕሪኡ ግን ልምምድ ምስ ገበርኩ ኩሉ ነገር ምስተሰማማዓኒ ግን ፅቡቅ ቦታ እንዳኣተኹ ስጋብ እንታይ መክብለከ ቀፃሊ ፅቡቅ ቦታ ኣቱ ነይረ ሓደሓደ ግዜ ዕወት ግን ካብ 5-4 ንድሕሪት ኣትይፈልጥኒ ንብዙሕ ዓመታ ካብኡ እዚ ናይ ምርጫ ናይ በዓል ኦሊምፒክ ዝተገብረ ናይ 68 ፅቡቅ ደረጃ የ ተመሪፀ ሓሊፈ ማለት እዩ ሽዑ ንሜክሲኮ 68 ከዓ እዚ ውድድር እዚ ኩሉ ነገር ኣብኡ ዝነበረ ናይ ምርጫ መዓት ነዋሕቲ ኪሎ ሜትርታት ኣብኡ ፅቡቅ ነጥቢ ገይረ ካልኣይ ሳልሳይ ኣት ዳሕራይ እኳ ዝተፈላለየ ሽግራት ኣብ መንጎ ተዋኒፍኒ ነይሩ ሞት ናይ ሓወይ ኣብቲ ድሮ ምርጫ ጠጠው ኢለ ዳርጋ ሰለስተ ዕነ ወርሒ ይኸውን ዳሓር እንታይ ኢሎም እትኦም በዓል ኣስማራ
ጁኒየር ዝበሃሉ ነይሮም ዋላ በዓል ኣፍሪካ እዚ ሰብዚ ጠጠው ኢሉ ነይሩ እዩ ኣይበክዕን እዩ ገለመለ ኢሎም በዓል ድንቃቸው ዘለዎ በዓል ዝተሸመ ሽሙ ናይ ኣልቢትሪ ኣቦ ምበር ነበረቲ ግዜቲ እሞ እምበኣሪ ድገም ተባሂሎም ጠጠው ኢሉ ነይሮም ንሓንቲ ክልተ ቕነ ሰለስተ ቕነ ጠጠው ዝብሉ ኹ ድሓር ተኦታ ክሮኖሜትሮ በብሓደ ታራኣም ንበፂሕካ ምፃ ነራ ታራኣም ንበፂሕካ ምፃ ነይራ ፅቡቕ ዳርጋ 39 ከይደ ኣብቲ ግዜቲ ጋዜጥ ኣሎ ስጋዕ ሕጂ ንክሮኖሜትሮ በይነ በብሓደ ኢና ነርና እታ ኮርሳ ንመንያት ምልከት ነይራ ንዓይ ንስሌማን ንኣውሬልዮ ንርእሶም ገብረመስቀል ዝበሃል ወዲ ጃዕፈር ከዓ እስቴፋኖስ ሓሙሽተ ሰብ ኢና ነር ሕጂ ንዓይት ከምዚ ናይ ምትህልላኽ ወይ ከዓ ገለ እሶም ፀግዒ እዛ ዓይነቱ እዩ ነይሩ ኣነ ግን ብታ መወዳእታ እታ ኮርሳ ብገፊሕ ስዒረ እታ ኮርሳ ኣነ ስዒረ ካልኣ ጅጋንታ ኣትዩ ሳልሳይ ፍሳሓት ሕጂ እታ ናይ ምርጫ ተዓፂና ናይ ሰለስተ ወርሒ ኣብ ኤርፖርት ብድሕሪኣ መስከረን ኣብ 68 ከዓ ተበጊሽና ንኦሎምፒክ ማለት እዩ ዳሓር ኣብ ሜክሲኮ ብመጠኑ ፅቡቅ ንኸይድ ነርና ኣብቲ ናይ ሜክሲኮ እቲ ናይ ሓፋሽ እኳ እቲ ችርኩቶ ኢንዲቪድዋል ዝበሃል እዚ ኩሉካ ትጎየሉ ሓቢርካ ሓያላት እዮም ጅሮ ድሕሪት ኢና ወዲኢና መወዳእታ ቁፅርና ከማና ይፈልጦ ኣብታ ናይ ክሮኖሜትሮ ግን መበል 16 ኣቲና ኣብ ውሽጢ ሓንቲ ደቂቅ ልዕሊ 12 ጋንታ ስዒረና ኣብ ውሽጢ ሓንቲ ገሊአን ብሰከንድ ገሊአን ብፕሪሚ ገሊአን ብገለ መለ ስዒረና ተሳዒርና መበል 16 ኣቲና ቀፂልና ከዓ ኣስመራ መፂና እንደገና እቲ ስፖርቲ ቀፃሊ እዩ ነይሩ ናይ 72 ማለት እዩ እቲ 4 ዓመት ተካይደ ጉያ ቀፃሊ ኣነ ኣይኮርኩን ቀፂልና ሽዑ ናይ 72 ዝነበረ ቅድድም ከዓ ከምኡ ምርጫ ነይሩ ምርጫታት ናገርና ከዓ እንደገና ንጀርመን መፂና ማለት እዩ ንሙንች ተዓታ ናይ ሙንችን ከዓ ከመቸስ ተካይዳ ፅቡቅ ቦታታት ሒዝና በቲ ናይ ኣፍሪቃ ደረጃ እምበር እኳ ምስ ናይ ኤሮጳ ሽዑ ኣፍሪቃ ድሓኒን ኣይነበራን ሽዑ ዳርጋ ኣይኣትውን እዮም ነሩ ዋላ እቲ ኦሊምፒክ ከማን ውሑዳት እዮም ድመፁ ነሮም ዋላ ዘን ናይ ኣሜሪካ ዘን ላቲን ኣሜሪካ ከማን ክንዲት ይነበራን ሽዑ ጤዳን ኤሮጳ ትረሓብ ሽዑ ነይሮም ስለዚስ ኣብኣ ከዓ 72 ከዓ ተካፊደ ካልኣይ ግዜ ኦሎምፒክ ማለት እዩ ብድሕሪኣ ስጋብ 74 ተካፊልና 74 ከዓ ንቃልሲ ወፂእና ኩላና ኣነ 74 ይወፅ ኣቀድም ቢለ ኣነ ንርእሶምን ቅድሚ ጀብሃ ምውፃእ ነቶም ተቃራረምቲ ኣነ ቅድሚኡ 6 ወርሒ 7 ወርሒ ወፅእ ነይሩ ምክንያቱ ስሩዕ ስለዝነበርኩ ተፈሊጠ እቲ እንዳሸሀየ ዝነበረ ሃፍተይ ዝነበረ ንብረተይ ገዲፈ ወፅአ ግን ዋላ ኣብኣ ገፅታ እንዳሸሀይ ድቕጥል ቅልሰብ ከማን ኣይነበረ መንግስቲ ሓፂዋ ተወዲያ ኣነ ብድሕሪኡ ሜዳ ወፂና ከብዛ ትሪያ ን7ተ ዓመት ገለ 6 ዓመትን ገለን 7 ዓመት ዝቀራረብ ኣብ ሜዳ ነይረ ማለት እዩ ካብ 74 ስጋዕ 79 ማለት እቲ ህወት ከምዚ እዩ ነሩ እቲ ጉዕዞ ናተይ ህወት ስ ከምኡ እዩ ነሩ ከመቐዲምካ ዝገለፅካዮ ከዓኒ ሓወካ ተቐዳዳማይ ነይሩካ መስለኒ ልካ ታደሰ ጭቁርስ ከብዛዕብኡ ናቲ ናቱ በሰላ ከመይ ገይሩ ናባሃ ከምዝሓለፈ ቁርብስ ክሕብረና እወ እንታይ እዩ ኣብዚ በዓልታት ሰሓወይ ቀዳደሙ ከምዚ እንዳተወራረስካ ዝክየድ ዘሎ ሕጂ ስጋዕቶም ደቅና ማለት እዩ በዓል ታደሰ ሳልምቤኒ በዓል ገረመድህን ብዙሓት ቆጣ በዓል ለምለም ትግራዋይ ነይሩ ብዙሓት ድቃዳደሙ ነይሮም ቅድሚ ንሕና ምጅመርና ማለት እዩ ኣርኪብና ኣሎ ምስኦም ውን ተቀዳዲምና ኢና ግን ቀልጢፎም እሶም ኣብ 63 ገለመለን ናይ ኦሎምፒክ ምስተወደ በዓል ጆባን ወዱማት ሶላ ማለት እዩ
ጠጠው ኢሎም ሕጂ ታደስ ሓዊ ኣብዚ ግዜ እዚ ብጣዕሚ ፅቡቅ እዩ ነይሩ ኣብታ ደሮ ኦሊምፒክ ናይ 4 ወርሒ 5 ወርሒ ክገብር ከምዚ ናይ ሒቆ ኤርንያ ገይሩ ናይ ሒቆ ሕማም ገይሩ ናይ ሒቆ ኦፐሬሽን ገይሩ በዓል ዶቶር ፖቨር ዝበሃል ነይሮም ኣብ ትስመራ ዋላ ሓንቲ ክቅፅል ኣይከኣለን እቲ ፀወታ ግን ንሱ ዳርጋ ካብ 59 ናቢሉ ስጋብ 63 ተፃወቱ ነዊሕ ተፃወቱ ስለዚ እቲ ፓስዮነ ኣብኡ ነይሩ ግን ዳርጋ ብሓንሳብ ኢና ነቲ ፓስዮነ እሱ ቅድመ ጀሚሩ ኣነ ግን ንእሽተይ ስለዝነበርኩ እቲ ኩነታት ቅሩብ ከምቲ ድላይ ከዓ ከምቲ ዓቅድም ቢለ ትገለፅክዎ እምበር ታደስ ሓወይ ካብቶም ሓደ ኣብ ፅቡቅ ቦታ ዝኣቱ ነበረ ዳርጋ ሳልምቤን ኩሉ ሸዓብ ትዕወት ለምለም በዓል ገረመድን 3-4 እዚኦም 5 እዮም ኮንኮረንቲ ነይሩ ብጣዕሚ ንፉዕ እዩ ነይሩ ግን እታ ድሮ ናይ ኦሊምፒክ ዕድል ኣይረክብን ናይ 64 ማለት እዩ እምበር ፅቡቁ ናይ ብሓቂ ብርቱዕ ተቐዳዳማይ ፍሉጥ እዩ ከማን ነይሩ ሰሮ ከምዝነሃና ቁሩብ ዕድል ንደገ ኣይረከበን ኣራይ መሓሪ ከምቲ ዝገለፅካልና ካ ቀድም ኣቢልካ ከ ንሜዳ ወፂኢካ ስሩዕ ስለ ዝነበርካ ድሓር ግን ብድሕሪካ እቶም ዘናካ ነበሩ ዓርክትካ ዝነበሩ ተቀዳድምቲ እውን ብመገዲ ተጋድሎሓነት ኤርትራ ንሜዳ ወፂኦም እዮም እወል ተጋደልቲ ሳልሕ በላይ ከምኡውን ተጋዳላይ ኣብርሃም ተክለ ወዲ ተክለ ዓንደለ እዚኦም ዝኣመሰሉ ዝወደብዎ ንሜዳ ከምዝወፁ ተገይሮም ኣብ ሜዳ ረኪብካዮም ዶ ነዞም ተቀዳድንቲ ነዞም ዓርክትካ ከመይ ነይሩ ብጣዕሚኦም እንታይ ተዕልለና እወ ሕጂ እንታይ እዩ ብሓንሳብ ኢና ወሪድና ኣነ ናይ ውሽጣዊ ስርዒት ነዊሕ ዝገበርክዎ ነይሩ በዓል ዶቶር ብያዘሎ ዝበሃሉ እንታይ እዩ ስርዒት ነይሩ ሽዑ ንበሎ ንዓኻ ድመስል እዮም ዝሰዱልካ ሰብ ንኣብነት እቲ ስርዒት ከይትፍለጥ ማለታን ዋላ ጆቫኒ ኣነ ሰሪዐ እዮም ኣነ ምሳይ ዝሰርሕ ነይሩ ጆቫኒ ወድማ ሶላ ንኣዲስ ኣበባ መዓት ስራሕ ንህቦ ነይሩ ክልተ ኣውቲስታ ስርዓት ነይሮም ሓደ ካብ ኣዲስ ኣበባ ክበግስ ሓደ ኣሎ ሕጂ ኣነ ብዙሕ ኣብቲ ከማልኦ ዝነበረኒ ገንዘብ ንኣዲስ ኣበባ ካብ ኣዲስ ኣበባ መፀኒ እዚ ኩሉ ናይ ሽኮርን ገለመለን ሽዑ እዚ ቀበሊ ዓይነቱ ዝነበረ ሽዑ ይመፅ እዩ ምክንያቱ ፀላኢ ግንባር ንላዕሊ ምስ ደየበ ኩሉ በዚ እንታይ መክብለካ በዓል እምባደርሆታት በዓል ሕምብርቲ በዓል ዓዲ ገብራይ ምስ መፀ ተፀላኢ ነቲ ንዕኦም ነቲ ተኣሽሙ ዘድሊ ክቋፀሮ ኢሉ ጀሚሩስ ክቋፀሮ ነይሩ ግና ኣነ በቲ ሊቸንሳ ናይ እንዳሽሐ ዝነበረ ንገረ ኣብታ ግዜ እቲ ከዓ ሓንቲ ማህተም ናይ ጀብሃን ድሕሪኢ ሰብ ግደፍ ሽኮር ኩንታል ኤክስ ክበካ ዋላ እንታይ መክብለካ ደይ ግባኣና 3 ኩንታል ንወፅ ነሩ ምክንያቱ ሙሉእ ሓንቲ ትግረ ተፅዕና ንወፅ ነርና በዓል ወዲ ብላታ ዝበሃሉ ነይሮም እስራ ደውፀአ እንዳሜሎቲ ኣብ ዝተፈላለየ ዓበይቲ ነገር ዝተኸፈለ እዩ ምስኡ እዩ ነይሩ ዳሓር ርክበያኩም መወዳእታ ኣነ 74 ምስ ተፈለጥኩ ሓደ ፋኒኤል ሽሙ ንፉዕ ስሩዕ ውሽጣዊ ስርዒ ዝነበረ ምስኣተወ ፀላኢ ነዞም ኩሎም ወዲኢና በዓል ዓንዳይ ተኸስተ ዝበሃሉ ጀጋን ምክንደይ ጠፊእ መመተደረቲ ሕጂ ንዓይ ምስ ወፃኹ ክንዲና ተዕሊም ድሰዱኒ ምስ ቸንተኳት ረኸፉ ኣቢሎም ቸንተኳት ሮ ትበሃል ናይ ኣስመራን ከባቢኣን ሓንቲ ጋንታ ነራ ሓንቲ ሓይሊ ማለት እዩ ሕጂ እቲ ስራሕ መኻዚኖ ናይቲ ብረት ብዙሕ ስራሕ ሂቦም ድገለለ ስራሕ ኣስመራ ከማ ነእትውኒ ምክንያቱ ኣድላይነቱ ስለዚ እቲ ብዙሕ ዓነ ዝፈልጦ ምስጢራት ወይ ከዓ ኣብ ትሕተይ ዝነበረ ስጋዕ ንዕኡ ድመስል ዝረክብሉ እቲ ስራሕ ከተሓሓዝ ኣሎ ንኣቱ ነይረ ቀትሪ ምድሪ ወይ ከዓ ለይትወፅእ ለይተኣቱ ቁሩብ ከዓ ፍሉጥ ስለዝነበርኩ
ከይተሓዝሙ ኣነ ከዓ ሰብ ከይልክም ፈርሑን እዩ ሕጂ እዚኦም ብፁት ዳርጋ ተኣኪብና ብሓንሳይ ናወፅ እዞ ሃብታይ ሽሙ ተስፋልደት ሳዕፀን ርእሶም ከማን ወፅዩ ነይሩ ቅድሜናይ ብሓንሳይ ኢና ንርእሶም 74 መጀመርታ ናወፅ ተስፋፀን ኣብርሃ ርእሶም በዓል ግርማይ ወዲ ስምኦን ዝበሃሉ ሓደ 8 ዲና 9 ብሓንሳ ወፂና ሽዑ ንወፃ ክትከዱኹም እዮም ኢሎም ንዓይ ካብተን ድንበርክዎን ሓይልታት ወሲዶም ኣትሪፎምን እዩ እቲ መትረፊኦም እንደገና ንድሕሪት ኣብወዲ ኣብ ኣብርሃም ተክለ ወሲዶም ነይሮም ተድሪብ ምስ ወዳኹ ኣብርሃም 76 ማለት እዩ 76 ብሳሕል ገለመለ በዚ በዕል ዓራ ገለ ምስ ነበርና መሊሾም ንዓይ ኣብኡ ክውዝዑ ንደልዮም ንኸበሳ ምስ በሉኒ ዳሓር እንደገና ከዓ መሊሾም ናይ ኢደ ጥበብ ክእለት ስለዝነበረኒ ናይ ክፉፍ ምስፋይ ሞዴል ምውፃእ ስራሕ እዩ ነይሩ ሞዴል ምውፃእ ናይ ኣቑሑት ናይ ቦርሳ ምሰቦ ኣቦኡ ንቢንያም እሱ ክልተ ስራሕ እዩ ነሩና ግን ሓደ ዓይነት ስራሕ እዩ ነሩ መሳርሒቲ ኢና ስለዚ እቲ ጉዳይ ኣብ ሜዳ ብሓንሳእ ነርና ዳርጋ 6-7 ወርሒ ብሓንሳእ ነ ስጋዕፋ ሓደብሉና ከም ዕላል ክዕልሉና ከለዉ እቶም ቀደም ናይ ቀደም ገዳይም ተቐዳደምቲ በዓል በራኽ ኣብርሃም በዓል ተክለ ተስፋይ ንስኻ ፍሉይ መለለየ ነይሩካ ኣብ ብሽክለታ ንሱ ከዓ ከቢድ ረዚን ራፖርቶ ተሪር ትረግፅ ኢኻ ነርካ ሞ እቲ ብልጭታታት እንታይ ተጠቂምካ ዝቁርብ ኣለና እወ እንታኣሽሙን ድዩ እቲ ዓቂ እዩ ኣነ ኩሎም እቲ ድኸበደ ዋላ ድሓን ክውን ድበለ ሳልምበኒ ነይሩ ካብ 7 ኪሎ ይሓልፍኒ ነሩ ኣነ ግን ካብ 9 ኪሎ ይጎደልኩ እንድሕር ስፖርትን ጠሜን ደኺመን ተመዚነ 87 ድሓር ንፅብሒታ 9 ዳኣቱ ነይረ ሕጂ ገጅፍ ነይረ ብሓቂ ራፖርቶ ፅማ ዳርጋ ብዝያዳ እንታዕሽሙ ዝገበረኒ ከማን ምስቲ ግዝፈ ኣብ ዓቐበት የ ፅቡቅ ንኸይድ ዳርጋ ክልተ ግዜ ካልኣይ ወፂ ኣብ ናይ ዓቐበት ማለት እዩ ዝተፈላለየ ሕጂ እቲ ናይ ብሽክለታ ኩሉ ግዜ ካብቲ ዋላ ክርኤኒ ከሎ ትሰጢል ኢለ ካብ ኩሎም እቲ ግጅፈይ እቲ ክብደተይ ወይ ከዓ እቲ ሴላ ወፂ ዶ ጠፊእካዶ ላዕሊ ሓብ ምሰለ ነይሩ ሕጂ እቲ ሰብ ዝያዳ ይጥመት ነይሩ ዳሓር ከዓ ድሓን ቦታ ከዓ ስለዝኣቱ ዝነበርኩ ቁሩብ ማለት ሲ ዝያዳ ይጥመት ነይሩ ካብቲ ክገብሮ ዝግባእ ትግጅፈይ እጠምጠ ስለዚ ከምኡ እዩ ነይሩ ራፖርቶ ፈትዎዮ ነይረ ረብፆ የ ስለዚ ሲ ከምኡ እዩ እቲ እምበር ሓያላት ንፉዓት በዓል ሳሓፀን ኩሎም ሳሓፀን ሕጂ ራፖርቶ ፅቡቅ ዝፈቱ ገለመለ ሳልምበኒ ከንታ ትፈልጣ ኣብታ ፊናለ ጥራሕ ዝስዕረና ኣይስሕብን እዩ ኩሉ ሻዕ ከደምቲ ኣለዎ ናቱ ከደምቲ ኩሉ ሻዕ መጀመርያ ጂጋንቲ ነይሩ ዳሓር በዓል ትፋልድ መፅ ባዕር ርእሶም መፅ ሕጂ እሱ ኣይንቃሳቅስን እዩ ነይሩ እላ ወይ ኣነ ወይ ፍሳሓፀን እንድሕር ከድና ምናልባት የማነ ባዕሉ ጎይ ምክንያቱ ብገርና ክንከይድ ኢና ከይከስር በርኬታ ምእታውናታ ፊናለ እደልያ ስለዝኮነ ንሕና ከዓ ንድሕር ሃዲምና ከዓ ኣይርክበናን ሓደ ግዜ ተሻሪክና ኣሎ ኩላና ሓቂ ዘረባ ኣነ ማነ ብሳሓፀን ኢና ንበር እኳ ካልእ ሕጂ እንታይ ገርና ካብ 16 ቅድድም ዝተገብረ 3 ስዕል ምክንያቱ በብታራ ንሕና ንፃወት ነርና ሕጂ ነቲኦም ግሬጋሪ ሕጅናዮም ንድሕር ከድና እታ ስዕረት ክጠፍ እያ ሕጂ ከምኡ እናገበርና ከምኡ እናገበርና ካብ 16 ዕድድም 3 ስዕል እንድሕር ተኣኪብካ ግን እንድሕር ተኣኪብካ እቲካ ግን ትፈልጣ ያታ ስፕሪንት ንወዲ ሰብ እዩ ተትዕድሉ እያ ማቶላ እንድሕር ምሳና እትዩ ከዓ ንኩላ ንትስዕረና ጆቫኒ ምምትሰማዮ ወርስ ዋላ ንሳልሚ እታ ስፕሪንት እንታይ ናይ 100 ሜትር ናትዋ ተዕድሎ እያ ስለዚ ከምኣያ ነራ ታ ቅድድም ቶም ቅድሜካ ዝነበሩ ክትሪኦም
ከለኻ ከም ዝገለፅካልና እቲ ውድድር ኣብ ከባቢ ኣልፋሮሜ ነይሩ ኢልካዮ ንስኻትኩም ክትወዳደሩ ከለኹም ኣበይ ከባቢ ትወዳደሩ ነርኩም? ኣብ ከተማ ከመይ ነይሩ ከቲ ውድድር ናይ ከተማ? እወ እንታይሽሙ እዩ ኣነ ኣብ ኣልፋሮሜዮ ኣይርከብ ኩሉ ንእሽ ርዮ ጥራሕ ነይሩ ንእሽቶ የ ሓቂ ዘረባ እቲ ፓስዮኒ እቲ ፍቕሪ ናይ ብሽክለታ ካብቲ ግዜ እቲ ዳርጋ ወዲ 12-13 ዓመት ከለኹ ፓስዮኒ ሕጂንስ ኣብኡ ይርኢ ነይረ። ብድሕሪኡ ግን ባርካቦር ዝበሃል ነይሩ እዚ ናይ እዳ መዘጋጃ ቤት ፍርዲ ናብኡ እዩ ትቅድድም ነይሩ። ዳርጋ ኩሉ ግዜ ኣብኡ እዩ ዝካየድ ነይሩ። ፅንሕ ኢሎም እዞም ታዕሽሙ ምስ በዕልያ ምስፉን ዳርጋ እዚኦም ኤርትራውያን በዓሎም ቅድም ዓድዮም ዘካይድዎ ነይሮም በዓል ፔሌግሪኒ ዝበሃሉ በዓል ካላንክ ዝበሃሉ ብዙሓት ነይሮም ዘካይድዎ እቲኦም ኮሚቴ። ዳሕራይ ግን ንሕና ፅንሕ ኢሎም እዚ መነሊክ እንተደይኮነ ባርካቦር ተባሂላ እዚ ሕጂ እንዳስእሊ ኮይና ኣላ በዚ እንዳደናናይ እዚ ቦሊንግ ኣብኡ ዩ ነይሩ እቲ ንታዕሽሙ ዓርክብ ክምሉ ከም እንትኾኑ ኣብኡ ዩ ነይሩ እቲ ችርኩይቶ ዳርጋ ንብዙሕ ዓመታት 10 ዓመት ዝኸውን ኣብኡ ኢና ወይ ነዊሕ ዓመታት ዳሓር ቀዳሚ መነሊክ መፅኡ ቀዳሚ መነሊክ እዩ ነይሩ ሕጂ እዚ ኣፍ ዓበት ጎደና ዘሎ ማለት ኣብኡ ከዓ ዳርጋ ስጋዕ ሕጂ ይካየድ ኣሎ ማለት እዩ። ሽዑ ንሕና ኢና ጀመርናዮ እቲ መነሊክ ቅድሚኡ ኣይገብሩን እዮም ነይሮም ቀስ እንዳበለ እትዮም ኮሚቴ ቦታ ፅኒዖም ከባቢ ፅኒዖም ከምዚ ሕጂ ከባቢ ሞኖፖልዮ ገይርኩምዎ ዘለኹም ዝነበርኩም ሕጂ ቀደም ሞኖፖልዮ ዕድል ኣይወሃበናን እዩ ስሕቲ ኢላ ግን እዚ ናይ ቺናማሮማ ብፍያት ንእለ ብፍያት ጌርና እዚ ናይ 79 ናይ ኤክስፖ ናይ ከምኡ ሓደሓደ ኣድላይ እዩ ተኮይኑ በ እቲ መዘጋጃ ኣይፍቅደልናን እዩ ጀርዲን ኣባላሽኩም ዶ እዚ ገርኩም እንተሰብ እንዳገበረ ገለኢሎም ኣይቡናን እዮም ነይሩ። ዳርጋ ኣብ ኣድላይ ዝኮነ ጥራሕ ዓበይቲ ወይ ውድድር ናይ ኦሎምፒክ ክመፅ ከሎ ገለታት ጥራሕ እዩ ዝወሃበ። ስለዚ እቲ መቀዳደሚ ኣነ ኣብ ሰለስተ ቦታ እየ ዝቀዳደሚ ቅድሚኡ ዝነበረ እዚ ናይ ኣልፋሮሜዮ ግን ፀዓድዮም ነይሮም እዞም ብዛንታት ፈልጦም እንትኸውን ባዕልያ መስፉን እዚ ሜምብሮም ናይ ኣውስትራልያ ታዕሽሙ ምስኮዱ ባንዴራ ኢትዮጵያ ገይሮም ባዕልያ ወልዳይ መን እዩ ዝነበረ ሰለስተ ሰብ ፀሓይ ባህታ ባዕልያ ገረት ጌር ምስሓዉ ገረት ጌር ወልዶታት ዝበሃል ነይሩ ኣያ መስፉን ወልደ ማርያም መስፉን ተስፋይ ብዙሓት ነይሮም እዚኣቶም እቶም ገዲማት ግን ፀዓዱ ነይሮም በዓል ካዚን ዝበሃሉ በዓል። ስለዚ ካብዚ ግዜ እዚ እቲ ስፖርቲ ሃገርና ከዓ ኣብዚ ምብፅሑ ናይ ብሓቂ እዩ ኣነሲ ሕልምና እዩ እጉሄካ ነይሩ እቲ ስኻ እዚኦም ኣታሕዝኦም ኣታሓዛ ህማን ብደንቢ ይነበረና ኒሕና ንሕና ትፈልጢኹም ሎምን ቀደምን ለይትን ምዕልትን ትፍልል እዩ ከምዚ ፀልማትን ቀትርን ከምኡ እዩ። ምክንያቱ ናይ ሎሚ ፕሮፌሽናል ኣብድላይ ኣብ ሰዓት ተሲኦም ክኸዱ ኣብድላይ ኣብ ኪሎሜትር በፅሑ ደሞዝ ኣለዎም ኣታሓዛ ማሊኦም ክዳኖም ቀለቦም መደቀስ እዮም። ንሕና ብእውነት ብእውነት ከብድና ከማን ፀጊምና ንጀምርናሩ ምክንያቱ ሰዓት ሓደ ናይ ለይትን ትጅምር ድኾነ ኣብቲ ግዜ እቲ ዝነበረ ግዜ ዝነበሮ የለን ኩሉ ሰብ ስለ ትሰርሕ ገሊያ ሚኖዋለ ትሰርሕ ነ ሚኖዋለ ዝሰርሑ ድቃራን በዓል ወለበዓል ተስፋክኤል ወለክኤል ዝበሃሉ ገሊኦም መንዳቅ ገሊኦም ገ ገሊኦም ገ እሙ ከዓ ሙሉእ ለይቲ ክትገብር ሓዲርካ እምባ ከብድካ ትፀግም ኒ ሓደ ዝበላዕ ክበልዕ ኣነ ዝበላዕ ክበልዕ ይፀግም ኒ ምክንያቱ ኤነርጂ ትውዲ ካልኣይ ነገር ከዓ እቲ ናይ ቆጠባ ናይ ሓቂ ንታዕሽ ከቢድ እዩ ከብድኻ ከማን ብደንቢ ዝፀግብ ውሑድ ሰብ እዩ እንተደ ነይርስ ውሑድ ሰብ ድሓር ሓደ ራስን ከማን ኣይኣክለናን ኣነ ሓደ ራስን ኣይኣክለካን እዩ ኣብቲ ሽዑ ምክንያቱ ለይቲ ሒኩ ክትብል ትሓድር
ظهر ملشكه انه هو تسيخه ابسرحته بوي قاليهم شعات جمرو قاليهم شعات فران جمرو قاليهم وحدات سواتك عشو منتن سلازي نايلومي عبي عدل عبي لو تناسنت ناسنت نتس بشكلتا سناسنت نايبا حاج طرح ناسنت ناري غولن من كل هاي بشكلتا يا ناسوت كزيوهم تفعل عليها قانتا تاتنيرا كزيوهم زنبرا قانتا تات قرب تستبل كالنا تنسد كملون زنبركم عينة بشكلتاون حلف حلف تلكين انتاين بشكلتا فولو تات زنبرا سلستين حانتي بيانكيا حانتي لينيانويا حانتي قادي دبهالانيرن ووحوداتين كال حاليفكا قلي طلالاقيبكا قلي ملي نحنا عسرت وربعة عسرت حمشتخي لو كان نمزنانير دارقا كابدا باسجو لوتي نورن دحار وقوان حييش تي كامبانيولو زبهال عبزي ممتع مانوريو ألومينيوم شنتو بره شنتو خوينو مغاز كلو تكامبيو خمان كلو تقايرو عبزي مورداتا لوتو تات جيرنا دارقا خافتن إتبيا ناشنال تيم لنيانو نيرن مشكلتان حجنا خدنا حق سر فركي وتناتنا نعوم يمنا وتناتهم نعنوس انتا دا انقدر سيو خاوتو عبنا نير أما ترتبه هلكا عب سبورت أما تاريخا دومو سلدي أي كده كانوا دكا 150 أمنا من جرمن أمنا من شمت جرمن مصانع لغة 300 قرشي بوكيت مانو أبزي أمارك مسلوات كان سلدي بلك والعنت كندي كعزنا نيرو عمت منات شدي شوري دارك حمو شوري عاتوها سقعتي بتصيحات من لس أو سلستور حيت عصو حجس ودست جنزب قطبة قدرلو أو كل قدر علو قطبة قليعة دكا قليعة قلي مليعة تحلو كبدين نايكلب ونت كابانا خمان تونكن مهنا زنبور تليان كلو زنبورو يعيشو منياتو تليان من دست درو يبلغ غاية الكسخاب قرصاو علنا ددرنا بنا لم تحنا بنا تان هنا حديد بوتانير وصنات كوميتانيرو سمكا جيروانو نحنا ولا بريمي خمان ولا عانتي نوم برزن بشكلتا حانتخا نجريني جا قلت بحال قولوا حاربعة دي حمشتي ايا من البحال نار قدي جلس بال أبزاء ميدا يتبقى مدة أنقوله ذا مني قطع أربعة حمش تنيرن حنت تادس لجوا حنت ودم باجزوا حنت جلس سلستين أربعة تنيرن بر لينيانين ما يستنس بيانكن لينيان تقولتن كأخلو حاتين يلن زي ألومنيو خمسين حجيل ياون كامبيو خا أربعة تسعة تنيم مبزحتو دحرايجن أنا خمزي تلايا حنتي فوكس عزيزيني ري قرب مصقو تي مغاز نايك الميت حمسان كلتن سلسة مغاز دلو مالج أربعان كلتن أربعان شمونتن حمسان بشكلتا عبزي بس يوخن ريو بلبي بونت يحقو سكات حقوس حقرنا نمسائي نمسائي أنا عبي التسفى يدلونا professional كونو تحبت زعبت وددرات كعواتم تسفى تسفى ناي بحكي أنا سكمزي ميت خام ميت خنبوز تقلز تأمامون اللو نقر كوم وحنقو ليس فيه مهنياتو زي أمنا professional تشيت أم صوتو دلو قلق أنا يتوهب حياة سب كابزي أم دبوت سخوات زخل كفت أرخ إليو أبا حقر بزعيت على نمتي وفترون حي بلكي محالي كم وين عن تمنا كل احنا نقول تسفل لنا عبزي حلفة عمتات وين مع بعال تور دي فرانس كم بعال دانيير كم ومرهو قدوس اتيوم شمحاقر اتصويعهم يوم
ሙሉ ተስፋ ኣለና ግን ምናልባት ኣብታ ቢንያም ዝሓተታስ ብዛዕባ ተንጋንታታት ከዓ ተትዕለና ተንጋንታታት ዝነበራ ከመይ ህልኽከ ነይሩ መንጎ ተንጋንታታት እወ ሓቂ ቢንያም ሓቲትኒ ግን ረሲዐያ ሓቅኻ እንታይ ነይረ ንመስለካ ቅድም ናይ ፀዓዱ ጥርሓ ነይረን ማለት ሲ ናይ ሕንዳ ካቡር ነይሮም ለኛኖ ነይራ ለኛኖ ትበሃል ጋንታ ነይራ ኣነ ከማ ናብ ኣይድ ወይ ነይረ እዚኦም ነይሮም ዳሕራይ ማለት ኣዝማራ ኣዝማራ ጢልያን ነይሮም ኣብኣ ከሎ ከዓ ኣዝማራ ሕማሴንቲ ምስ ምስ ቀየረ ኣብኣ ከለዉ ተቐይሮም ሕጂ መን ትበሃላ ነረ ተን ገዲማት ኣዝማራ እዚኣ ለኛኖ እዚኣ ሳልሰይቲ ከዓ ባዕሎ ድማ ሰላት ጎይ ኢላ ዳሓር እያ እኳ ዩኒየር እያ ዩኒየር መፅያ ዳሓር ወይን ሎጎጮዋ መፅያ ኣነ ዝቀዳደመላ ንበርኩ ማለት እዩ ዘርኣይ ደረስ መፅያ ኣነ እውን ኣብኣ ነይረ ኣፍሪቃ ነይሮም ኣፍሪቃ ትበሃል ግን እዚኦም ተሓናፈፀ እዩ እንተላ ኣብ ሓደ ዓመት ካብ ሰለስተ ሜታል ቡድን ትበሃል ነይራ ካብ ሰለስተ ጋንታ ኣርባዕተ ሰለስተ ጋንታ ኢና ሓንቲ ዓመት ኢና ኣርባዕተ ተፃዊትና እምበር ሰለስተ ጋንታ ኢና ተፃዊትና ሰለስተ ጋንታ ሕጂ እዚአን ድብለካ ሓደ ሽዱሽተ ሸውዓተ ነይረን ሎጎጮዋ ነይራ ሓረ መለቻ ከዓ ኣፍሪቃ ነይራ ዘርኣይ ደረስ ከዓ ዝበሃል ጋንታ ከዓ ኣነ ድጎየላ ኣነ መስሪተ ያ ከማን ምስ በዓል ርኣያ በላይ ዝተዛረባይ ነበረ ሓደ ግርማይ ነይሩ መስሪት ሽዑ ቅርብ ከምዚ ን ዘርኣይ ደረ ከምዚ ፖለቲካ ዓይነት መን ኣሎ ዶ ገለ ዚ ዓይነት እዩ ተጀሚሩ እምበር ዋላ ሓደ ሕጂ ኣርባዕተ ኢና ነርና ሓደ እያሱ ክልተ ከዓ ኣሜሪካውያን ነይሮም ደቂ ጋንታ ሓሙሽ ኣርባዕተ ሰብ ነርና ክልተ ዓመት ኸውን ጎይና ሕጂ እዘን ጋንታታ እዚአን እየን ከምዚአን ይመስላ ነረ ግን እቲ ቀንዲ ኩሉ ዘሐጉሰካ እቲ ስፖርቲ ኩሉ ግዜ ካብቲ ሓደ ተናፂሩ ካብቲ ሓደ ተናፂሩ ዋላ ኣብ ተቀዳደምቲ ተረአ ካብቲ ሓደ እቲ ሃገርና ፅልዋ ስለ ዘለዎ እንታይ እዩ ኣብ ሃገርና ኣነ ዕዉት ኮይኑ ክወፅ እዩ ንዘለኣለም ድብሎ ካብ 36 ጀሚሩ ስጋዕ 221 ዝተፈላለየ ውርሽ በብሓደ መተካእታታት እንዳመፁ ከዱ ኣሎ ሕጂ ከዓ እቲ ስፖርት ናይ ብሽክለታ ሃገርና ካብዚ ዘለዎ ክዕምብ ብከም ምዃኑ ጥራሕ ኣነ ሙሉእ ተስፋ ዘለዎ ድሓር ከዓ ብዝያዳ ከዓ እንታይ ዝበሃል መስል ኣሎ ካብ ገባርሲ መጋበር ዝበሃል ኣሎ ምክንያቱ እቲ ምምሕዳር ድዩ እቲ ከምዚ ፕፕሊችታ ተን ከምዚ ገይረን ነዚ ወይ ሞስኮ ቴሌቭዥን ድዩ ዝተፈላለየ ኮታ ናይ ፕሮፓጋንዳ ናይ ስፖርት ዓበ ዓወት እዩ ድብዎ ናሓዳ ነቲ ዋላ ነቲ ተቀዳዳማይ እውን ሞራል እዩ ድብዎ ነቲ ስፖርታዊ ሞራል እዩ ክነፍዕ ስኑ ክነክስ ዝያዳ ዩ ድግድዱ ስለዚ ሲ ናይ ባሓቂ ተመስገን ኢና ን ተመስገን እቶም ንስኻትኩም ከዓ ኣይትሕመቑ ኣነ ብወደሽ ምላሽ ሕጉስ እዮ ዳዓርከይ ብእውነት ከምኡ ኢሉ ዝምብጋሱ ኩሉ ግዜ ኣብ ትኾነ ቦታ እዩ ከምኡ ሰለስተ ኣርባዕተ ደድህልውና ዋላ ደይ ሕልሚ ዘይነበሮ ሰብ ክሓልም ይኽእል እዩ ኣብቲ ስፖርት ናይ ብሽክሌት ናይ ባሓቂ ስለዚ ቢንያም ከዓ ቅድመይ ከመስግኖ ፈቱ ብእውነት ቀፅል ኣሎ ድኻም ኣለዎ ወፃኢ ኣለዎ ግን ድሌት እንተሎ ኩሉ ጎልጎል እዩ ዓቕምን ድሌትን ወሳኒ ስለዚ ከምኡ እዩ ኣኽሊሉ እየ ንኣነ ከዓ ኣብዚ ናይ ስፖርት ከምዚ ኣኽሊሉ ነይሩ ከምዚ እንተበሉ ንሲ ኣይፈልጠካን ሓቂ ዘረባ መፅ ነይረ ኣብ ናፅነት ቀፃል እየ መፅ ነይረ ግን ኣይተጓኖትናን ቅድሚ ናፅነት ኢኻ ነርከ ማለት እዩ
ኖ ድሕሪ ህፅነት ነረ ካብ 99 ካብ 2007 8 ዓመት ኣገልግለ እየ ካብ መዓስ ካብ መዓስ ካብ 99 ካብ 2007 ምስ በዓል ንርኣዮ ኸ ነርካ ማለት እዋ በዓል ንርኣዮ ኣንዋር ከሎ እዋ ኣንዋር ገብረ ንጉስ ዘርአ ትፈልጦም ትኮንካ ፈልጦም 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 ዙር ኤርትራ ጀመርናዮ ንሕና ኢና ኣሃ እወ እሞ ንሕና ደኣ ሽዑ ንመፅእ ነርና እኒ ማኪና ኣነ ምስሓተኒ ማኪና ገርና ንመፅእ ኣሎኒ እዋ ኣነ ፈልጠካ የ ዝክረካ የ ንዓኻ ምስሓፅን ተሳተፉ ነርኩም ኢኹም ክትመፅእ ከለኹም ኩሉ ግዜ ምናልባት ኣብቲ ናይ ኦሎምፒክ ዝነበረ እኳ ገሊፅካልና እንዲኻ ግን እቲ ውድድር ክትከዱ ከለኹም ከምዝበልካዮ 28 ኣቲኻ ነርካ ኣብ ሜክሲኮ ድሓር 72 እውን ኣብ ዓዲ ጀርመን ኣብ ሚኒክ እቲ ክትምረፁ ከለኹም ኣብ ትሕቲ ኢትዮጵያ ኮይንኩም ትወዳደሩ ስለዝነበርኩም ኣብ ትሕቲ መግዛእቲ ከመይ ነይሩ ብዛዕባ እቲ ናይ መምረፂ ዝግበር ዝነበረ ኣድልዎታት ነይሩ ክውን እዩ ሓርከይትኩም ተወዳዲርኩም ክትምለሱ ከለኹም እውን ከምቲ ዝግባእ ፈሪዕኹም ሃገርና ዓወይትና ኢልኩም ዘይኮነ ሲ ምስቲ ኣብ ትሕቲ መግዛእቲ ስለዝነበረ ሲ ፀገማት ኣጋጥመኩም ነይሩ ክውን እዩ ሞ ብዛዕባ ዜታት ስካ ከተዕለና ነታ ንወፃኢ ንምኻድ ዳ ኢኻ እትሕልናኻ ነንዕልልካ ነታ ምርጫ ክትምረፅ ማእታን ኢኻታ ስኒ ንክሽካ ትቃለስ ብድሕሪኡ ግን ተኸፈለ ኣካላት ካሒዝካ ኢኻ ትመፅ ትኸይድ ማለት እዩ ትካፈል ኣብቲ ኦሊምፒክ ኩላህና ኩሉ ግዜ ካልእ ራ ካልእ ሶማ ዋላ ንኣብነት ኣብ ኣነሲ ኣብ 72 ኣብ ሚንችን እዚ ናይ በዓል ሑመራ ድዩ ናይ ገለ ባንክታት ገለ ትገበረሉ ፀብፃብ ሕየ ስሩዕ ስለ ዝነበርኩ ካብ 68 ሕየ ፀብፃባት ሕየ ኣብዚ መፅ እየ እዚ ምፍንቃል ናይ ህዝባዊ ሓይልታትን ተጋድሎ ሓርነት ኤርትራን ኣብቲ ኣኼባ ተተፈልየ መሊቆ ከይድ ነይረ ሓንቲ ጓል ነራ ሓንቲ ሰበይት ማለት ድፈልጣ ኣብኡ ዝተላለየ እያ ስርዕት እያ ንድዒ ቦታ ነይርዋ ኣብቲ ቃልሲ እሳ ምሉቕ ኢላ ትመፅእ ካምፕ ኣብቲ ካምፕ ተዋሓሸጥዋ ፅዋዓን መመሊቕነ መመሊቐ እኸይድ ነይረ ኣብዛ ኣኼባ ንዳርጋ 20 ገለን ምዕልቲ ኣኼባ ትኸይዱ እዚ ምፍንጫል ዝነበረ ኣብ 72 እዩ ልክዕ እዚ ናይ ወፃኢ እቶም ኣብ ህዝባዊ ግንባር ዝኸዱ ኣብ ህዝባዊ ሓይልታት ዝኸዱ ኣብ ጀብሃ ዝተርፉን ሽዑ እዩ ሕንቲ ክትኽ ነይሩ ኣነ ንባዕለይ እቲኦም በዓል ወዲ ኣርባዕተ ሳሓፅን ዝበሃል ነይሩ ካልኦት ገለገለገለታት ዋላ እዚ ናይ ወፃኢ መን ሽሙ እዚ ወለኬል እሱ ሕጂ ምሉ ምዕልቲ ሙስኢና ንዕልል ነርና ወስዱኒ ነይሩ ጀብሃ ሻዕብያ ትብል ኣይትፈልጦን ኢኻ ፋሕፋሕ ይድብለካ ኣነ ግን ኣብዚ ምስኦም ብምሉእቲ ምፍንጫ ምፍልላይ መትከል ምስኦም ነይረ እቲ ስሚዒት ተኸፈለ እዩ ንስኻ ነዛ ነፋሪት ክጥዕም ዳኣ እምበር ክትዕወት ኢልካ ኮነ ኣብ ሓንጎልካ ትሕድነ ኣነሲ ድገርመካ ሓደ መዓልቲ ብዙሕ ፀብፀባት ብዙሕ ገለ መለ ዳሕራይ ብዝተፈላለየ ነገር እቶም ናይ ጀብሃ ድሉ ማዕት ወረቃቅቲ ሂቦም ባልጃይ ምሉእ ሕጂ ምስ በዝሐ እቶም ኢትዮጵያ እንታይ ኢሎም ዝኾነ ይኹን ሰብ ንመራሒኡ ባልጁኡ ከፊቱ ክቋፀር ኣለዎ ኢሎም ኣነ እታ ቫልጃ ሳሓፀይ ሽዑ ምሳ እዩ ነይሩ ኣነ ሳሓፀይ ናብ ሓንቲ ዓራት ርእሶምን ስሌማን ንካብ ሓደ ነይሩ ሕጂ ሓንቲ ወረቀት ፅሕፍቲ ነይራ እንታይ ኢለዮ ፎቶኮፒ ግቢረ ይቅድም ካብቲ ብዙሕ ነበረ ሕጂ ስማዕ ወድባቸ እንታይ ወትዮም እዚኦም እዚኦም ሰኣነ ዘይፈልጦም ንዓኻት ጠበቁካ እንታወዮም ዋላ በዓልቲ ወለኬን ካልኦት ነይሮም እዚ ተኽላይ ሽሙ ተኽላይ ሓረካ ድዩ ገለ ዝብሎ ሙኒችፕዮ ዝነበረ ይፈልጦ እየ ምስኦም እየ ድውዕል ነይሩ ኣልኒያምቶም ዝወዳእና ክሸይን ኢልካ ትወፅእ በቃ ምስኦም ተምስ ዳሓር
እዚ ስምዒት እዚ መልሹ ኣኽሪሩና ስጋብ በዓልዚ ወለክኤል ናይ ኤርትራ ፖለቲካ ኢልካ ኢትካሃብ እሞ ንሕና ብዙ ሓላፍነት ክንወስደልካ ንኽእል ኢና ኢና ኣብቲ ግዜ እቲ ዝነበረ ግን እቲ ምፍልላይ እቲ ገለ ምፅልላም ናይቲ ውድባት ምፍልላይ እዚኣ እንታይ ናይ ከተማ ዳዓ እምበር ናይ ደገ ይነበርና ስርዒት ናይ ደገ ትፈልጦ ዋላ ሓንቲ ነገር እዩ ኣነ ብድሕሪ 72 እየ ንማይ ጋርሳ ንገለመለታት በዚ ኢራዋራ ኣብኡዩ ሴንትራል ናይ ጀብሃ ነይሩ ኣብኡ ኮይኑ ነ ቅድሚኡ ግን ደገ ኣይፈልጥን እዩ ምፍልላይ እምበር በዓል እዚ በዓል ወለክኤል በዓል ኣማኒኤል ሽሞም ነይሮም ሓሙሽተ 6 በቃ ኣዝል ፖለቲካ ኣዝል ከነውህበካ ትረፊ ኢሎም ኣይወዓልኩን ምትምማን ስኢነ ትኩነታት ኣበይ ከም ደለኩ ይፈልጥ ኒ ሕጂ እንታይ ኢልና ሓንቲ ክፃወተካ ፍሳሓፀ መሰርዕኽዎ ታወረቐት ኣታ እንታይ እዚ ንድዒ እዚ ኣሂቦ ምን ይገለ ዩ ፈሊጠ የ እምበር ኣንቢብና ኣንቢብና ሕጂ እንታይ ብለኒ ስማዕ ከይትልክመን ዓርከ እዩ ካብ ክርተክልና ኢና ብሓንሳ ታስርዒት ግን ከባል ሽዑ እንታይ ገይረ እዚኣ እንብባ ኣንቢብና ምሸት ምሸት ነምድባ ድሓር ከቐምጣ ተወቀሱ ኖ ክትልክመና ኣይከውን እዩ ድሓር ከም ተቀዲዳ ሓውንዲ ከነንድዳ ኣሎና ቀዲድና ሓውንዲድና እሱ ኣይፈለጠን ክባል እጃ ይደሎ ኣይረአየ ምክንያቱ ክሪኦ ክነግሮ ይደሊን እየ ዋላ ከም ስሩዕ ክማል ከብልጦ ይደሊኒ ምክንያቱ ፈንጂ እዩ ነይሩ ሽዑ ድሕሪ 72 73 እዩ ቁሩብ ተኸፊቱ እምበር ሽዑ ሓደገኛ እዩ ነይሩ ቅድ ስለዚ ዋላ እዚ ናይ 69 ምፍልላይ ገለ እዚ ምህዳም ኢድካ መሃብኳ እንታይ እዩ እዚ ነገር ከመይ ክገብሩ ናዮም ገለ ኣነ 68 ፅልዋ ናይ ማሕበር 7 ስለዝነበሩ በዓለ ሰብ ሽመማዕርክትና ካብኡ ሽዑ ይሕ እዩ ዳሕራይ እዚ ናይ ጀብሃ ወፅኡ ገለመለ እቲ ሓደገኛቱ ከዓ ብዙሕ ሽግር እዩ ነ ዳሓር ኳ ፖሊስ ዝሓንሶ ፖሊስ ምስ ተሰርዑ ማእሰርቲ ዝኢሉ ነሩ እቲ ስሩዕ ንኣይ ሕጂ ስርዓት እዮም ኣውፅኦም ስርዓት ፖሊስ ካብቶም ትድለ ዘለካ ስለዝኮንካ ውፃእ ኢሎም ወይ ወፅያ 74 ስለዚ ኮሚኒታት እዩ ትክብደት እምበር ሃገር ዳ ሃገር ሕማም ኤርትራዊ ኣነ ሕማም ደይብሉ ኤርትራዊ ናይ ሃገሩ እዩ ኣሎ ኢለ ኣምን ብእውነት ኣይነበረን ምናልባት ኣብዚ ሰዓት እዚ እዞም ንሪኦም ከምንታይ ኢልዎም ሓተላ ይሰኣንን እዮም ብሉ ፍርቂ ሓተላ ሓደሓደ ይሰኣንን እዩ እምበር ኤርትራዊ ንሃገሩ ብልቢ ዝምነ ትቃለስ ደስ ኢሉ እኳ ኣይትመፅን ኢካ ጥራሕ እዛ ወፃኢ ነፋሪት ክትሪ ክትሰር ትውዳእ ካልእ ተኣሽሙያ ይነበረና እቲ ናትካ እዚ ብምሉኡ ስፖርታዊ ድወረሰሎ ድዩ ተካኣ ጌርካ ዲኻ እዝን እዚ ንስከ ንእሽተይ ንሰማዕትና ዝተግበረልና እወ እቲ ተካኣ ክትገብር ትቃለስ እንዲኻ ሕጂ ኣነ ኣብ ማለሲ ተኪኤ ትፈልጦ ካ ተኪኤ ምሳሓ ቀዳድም ነይሩ እዩ ወዲ ሓወ እዩ ወዲ ዓበ ሓወ እዩ ኣቦኡ ከዓ እዩ ተጠንቀቂ ኢለኒ ከምጠጠው ሕጂ ኣነ እቲ ስፖርት ስለዝፈትዎ ነበርኩ ዋላ ካብዞም ደቀ ሓንቲ ጓለይ ከማ ናብዚ ነራ ከምዝፋስዮኒ ትዝውር ነራ ትርኤኒ ነራ ከምዚ ስምዒት ትዝውር ነራ ዝኾነ ኮይኑ እቲ እንታይ ክብል ደል ንተኪኤ ዝበሃል ዝወድሓወይ 83 ዓዲ ጥልያን ቅሩብ ንፋስ ክወስድ ከደ ኣብ ዓዲ ጥልያን ሽዑ ሓንቲ ብሽክለታ ሕጂ ንስዑዲ ከደ ኣብ ስዑዲ ሽዑ እዛ ብሽክለታ እዚኣ ክሰዳ ኣሎኒ ኢለ ናብ ተኪኤ ሰዲድ እያ ማለት እዩ ተኪኤ ከዓ እጎየላ ፅቡቅ ውን ናይ ብሓቂ ፅቡቅ ነፊዑ ከማ ናብ ንፉዕ ፅቡቅ ቦታታትን ንስኻትኩም ትፈልጡ ዋላ እኳ ብዙሕ ፋንታስቲክ ከም በዓል የማነ እንተደይኮነ
ኣብ ፅቡቅ ቦታን ፅቡቅ ስፖርታዊ ኮንካ ግሩፖ እንድሕር ትውድእ ኮንካ ኣብ መወዳእታ ቦላታ ናይ ዕድል እዩ እምበር ሓደ ዓይነት እዩ ዘለካ። ስለዚ ኣነ ተኪአ ውርሻ ክወርስ ዝብል ዕላማ ስለ ዝነበረኒ እሱዩ ዳዓበየ ነይሩ ካብቲኦም ተሪኮም ደቂ ሓወይ በቃ እታ ብሽክለታ ሰዲደሉ ማሊኡ ሳእኑ ስጋብ ኣጠቂኡ ዝሓልፈሉ ከዓ ኩሉ ናይ ቆጠባ ዋላ ገንዘብ ሰድሉ ነይሩ ማእታን ክቀሳቀስ ከም ድላ ይፈልጣ የታ ሽግር ንሓንቲ ትቦላረ ክትዕሪ 50 ሳንቲም እያ ነይራ ዓ 50 ሳንቲም 50 ቅርሽ ሕጂ መተካእታ እሱ ተኪእና ነርና ብድሕሪኡ ግን ከምዛ ዝብለካ ብዙሓይ ሰጎምና እምበር ተኪእ ሓልክኤል ወዲ ሓወ እዩ ወራሴ ክኸውን ፅበየ ነበርኩ ሰዲዶ ኣሎ ከዓ ብሽክለታ ብኣ ገይሩ ከዓ ፅቡቅ ዓወታት ኣመዝጊቡ ፅቡቅ መንገድታት ፅቡቅ ዕድላት ከፊቱ ምናልባት ኣብቲ ናይ ሓርነታዊ ቃልሲ ዝነበረ ኣቀዲሞም ተቀዳደምቲ ነይሮም ብዛት ቀዳለምቲ ነይሮም ስድሓር ኣብ ሓርነታዊ ቃልሲ ዝተሰብኡ ኣለዉ እንዲኦም በዓል ገብረ ትንሳኤ መሓሪ ጀሚርካ በዓል ስቡእ ሉቃስ ተስፋ ማርያም ስቡእ ተስፋይ ኣብርሃ ስቡእ ታደሰ ኪዳነ እንዳበልካ ብዙሓት እዮም እዚኦም ዘለኩ ሊስት ከማን ስቡእ ግርማይ ስምኦን ምናልባት ሓዉ ንበየነ ስምኦን እዩበየነ ምሳናይ ነይሩ ግን እወ ሕጂ ብዛዕባ እዚኣቶም ምናልባት እንታይ ትዕልለን ናብቲ እቲ ናይ ቅድድም ብሽክለታ ዝነበረ ሂወቶም ድሓር ብሓርነታዊ ቃልሲ ኣትዮም ከዓ እታ ትምህርቲ ሂወቶም ወፍዮም እዮም እሞ ብዛዕባ እዚኦም ምናልባት ሜዳ ከለካ እውን ትረክቦም ነርካ ትኸውን ኢካ ከብዛዕባ እዚ እታ ከትዕልለና እወ ሕጂ እዚኦም ኩሎም ፅብፅብካዮም ታደሰ ኪዳነ ምስባዕ ቀደም ምስቶም ቀዳሞት እዩ ነይሩ ምሳይ ወይን ቁርጎ እዩ ታደሰ ኪዳነ ናይ ብሓቂ ፍቱ ንፉዕ ኣብቲ ሜዳ ግን ተፈላለዩና ኢና እሱ ኣብ ህዝባዊ ግንባር ይወፅዩ ኣነ ከዓ ኣብ ጀብሃ ድሓር ብድሕረ ይወፅዩ ከዓ ብድሕረ ይወፅዩ ዋላ ኣብቲ ግዜት እሲ ንምቾት ንጠቕሚ ኢሉ ዝጥንቡኡካ ኤርትራዊ ድበልኩ ገሊኦም ካብ ዓጢልያን ይ በዓል ጊሌ በዓል ስውእ ገረንስአ መሓሪ ኣብ ስፖርት ንፉቅ ያውን ኣብዚ መወዳእታ ቻምፒዮን እሱ ወሲዱ መወዳእታ 74 ዝጎየናሉ ኣብ ወርሒ ገለ ወርሒ ሰለስተ ድ ወርሒ ገለ እዩ ነይሩ ሽዑ ናኣነ ሽዑ የ ወፅየ ደንጎኹን 74 ሽዑ ገረንሰ እዩ ያውን ቻምፒዮን ወፅ ካልኣይ ተስፋልደት ሳልሳይ ኣብቲ ፊናለ ኣነ ብቲ መወዳእታ ብሽክልታ ንኩኢለ ኣነ ገረንሰአ ተስፋልደት ሃዲምና ካብ ደንጎሎ ባሶ ኢና ተበጊሽና ካብ ጋሕተላይ ኮታ ሕጂ ካብ ዝተበጊሽና መወዳእታ ዝተካረ ገይርናዮም ከድና ሰለስተ ማለት እዩ ንድሓር ኣነ ኣበዮም ኩኢለ ኣብ እንዳጓሓፋ ንኩኢለ ሽዑ ገረንሰአ ንዓይነት ኣነን ገረንሰአ ማዕረ ፑንቲ ነሩ ዳሕራይ ካልኣይ ስለዝኣተወ ሰለስተ ፑንቲ ንተስፋልደት መርሖ ስለዝነበረ ካልኣይ ስለዝኣተወ ገረንሰአ መሓሪ እታ ቻምፒዮን ንስወሲድዎ ኣነ ግን ሳልሳይ ስለዝኣተኹ ማዕረ ኮይና ምስ ተስፋልደት ግና ተስፋልደት ኩሉ ግዜ ብሽክለታ እቲ መወዳእታ ማዕረ እንድሕር ኮንካ እቲ መወዳእታ ቀዲሙ ዝኣተወ እዩ እታ ቦታ ድወስዳ ሕጂ እሱ ቀዳማይ ካልኣይ ተስፋልደት ሳልሳይ መወዳእታ እዚ ክብል ከለኹ እቲ ኣክቲቪቴት መንፋዓቶም ገለመሊኦም ትድልየቶም ሕጂ ገረንሰ ኢልካ ተስፋልደት ብሓንሳ እዮም ጀሚሮም ተስፋልደት ሕጂ ብዙሕ ሃይጎየን ናይ ጉያዕ ምጉያዕ ዕድላ ይረክበ ዝያዳ ክመፅእ ምኽኣለ ነይሩ ንፉዕ ስለዝነበረ ዝያዳ ክመፅእ ምኽኣለ ግና እዛ ምቁራፅ ናይ ሜዳ ምውፃእ መፅያ ሕጂ እዚኦም ተሰዊኦም ዝብለካ ኣለዉ ሃብታይ ንጉሰ ከዓ ዝበሃል ነይሩ
ሀብታይ ከዓ ንእሽተይ እዩ መስተ በዓል ገረንፅእ ማለት እዩ እንታይ መክብለካ እሱ መፅኡ ነይሩ በርቂ መፅኡ ክነ ሓይሉ እንዳረእኻዮም ክጉብዙ ከለዉ ነቲ ስፖርት ከመሓሽዎ ከለዉ ምሳኻ እንዲኻትርዮም ቅድም ኣብ ኣሰሓባ ክስሕቡካ ከለዉ ተልልዮም ሓደ ሰብ ኣብ ተስፋ ዘሎ ወይ ንፉዕን ሕማቕን ክትመምዮ ትማል እንታይ ነይሩ ሎሚ ከ እንታይ ኣሎ ፅባሕ ከዓ እንታይ ከም ዝኸውን ንዓኸረአክ ምክንያቱ እዚኦም ንዒ ከመይ ገርካ ክትትንክፎም ግማን ንኩሉ እዮም ኦኬ ከምቲ ዝበልካ ኩሉ ሃገራዊ ኩሉ ሰብ መስዋዕቲ ንክከፍል ድልው ስለ ዝነበረ እዩ እታ ቀፃልነት ስጋብ ሕጂ ክንፀንሕ ኣምላኽ ዝፍቀዶ ኮይኑ እምበር ክንደይ ህዝቢያ እንታዓሽም ገይራ እምበር እዚ ሓደ ከማን የሱስ ሽሙ ነይሩ ምሳና እዚ ግርማይ ወለ ገብርኤል ሽሙ ከማን ቅሩብ ጅምር ምሰበለ ወደ ዓዲ ጎንበሎ እዩ ኣብ እሱ እውን ተሰው እዩ ማለት እዩ ተስፋይ ምሳና ጎይ ብሓንሳ ኢና ጎይኒ ሴሬቢ ብሓንሳ ጎይና ሴሪኣ ብሓንሳ ጎይና ብሓንሳ ቢና ጎይና ብሓንሳ ኢና ሓሊፍና እቲ ካብ ካልኣይ ናብ ቀዳማይ ዝሓለፍና ብሓንሳ ኢና ስለዚ እዚኦም እንደ ምእንቲ ሃገር እዮም ናይ ብሓቂ ኣርኣያዮም ዝኮኑ ዓብ ርኣያዮም እዚኦም ማለት እንታይ እቲ ዓብ ርኣያ ምበሊ ስፖርት ነይሮም ሃገር ገዲፎም ምክንያቱ ንጥዑም ዝጥምት ኣይነበረን ንዝኮነ ምቁር ነገር ዝጥምት ኣይነበረን ኤርትራ ብጀካ ሓንቲ መንገዲ ኤርትራ ትበሃል ብከመይ ትመፅእ ከመይ ነብስና ንኮን ሳያ ነይራ ስለዚ እዚኦም ድንዮ ከነርክቦም ኢና ሰማይ ዋርሶም ምፍዓት ናይ ብሓቂ ጠባዮም ከማን በዓል ገረንፀ ማሓርሲ ብእግሮም እዮም ዝዛረቡ እምበር መላሕሎም ኣይዛረቡን እዮም ንፉዓት እዮም ኣምላኽ ደደፅ ንሓካይ ካ ትፀንሕ እምበር መስኪናይ ሃብታሲ ብሓንሳ ኢና ደይብና ክማን ብሓንሳ ኢና ተወዚዕና እሱ ናብ ቸንተኳትሮ ኮይዱ እታ ቸንተኳትር ድልዋ ኣስመራን ከባቢያን ኣነ ከዓ ናብ ካልእ መዲቦም በዚ በዚ በዓል መንሱራ ማለት እዩ እዚ ሓሊፎ ፅባሕ ከዓ ሳለኦም ከዓኖና እዚ ኩሉ ርኢና እዚ ኩሉ ኤርትራ ትበሃል ሃገር ኮይናስ ምስ ምልክታ ነብስኻ ምክኣል ዝብል ዝሓዘት ዕላማ ናይ ብሓቂ ፅቂላ ፅግዕግዕ ዝብል ህዝቢ ደይብላ ብፅፍሩ ክሓድር ዝደሊ ንሕና ተመስገን ኢና ንብሮ ዕድለኛታት ኢና ኤርትራ ግን ኩሉ ግዜ ዓለም ምስ ጎባጥ ስለዝኮነት ገና ቃልሲ ካልኣይ ናፅነት ዘይክ ንዚ ክበሉ ምስቲ ንስኩም ዝነበረኩም ኣብ ግዜኩም ስፖርታውነትን ምዝ ህጂ ዘሎ ስፖርት ኣብ ዓድና ከምቲ ኩሉ ግዜ ንዕሎ ካብ በዓል ዳንኤላ ትሒዝካ ስጋብ ህጂ እዚኦም መፂኦም ዘለዎ በዓል ውድሙሌ ከመይ ትሪኦ ብከመይ ከትገልፆም ባይታ ጥጡሕ ባይታ እዮም ፀኒሕዎ ዕድሎም ገይርዎ ባይታ ረኪቦም ፅንዓት እንድሕር ደሪኢኻ ንሕና ዝነበርናዮ እዋን ምስ ጥሙይ ከብድና ምስ ኣልንያመንተ ከምድላይካ ክትከይዳይ ትኽእል ኣቲኻ ሓደ ሰዓትን ፈረቃን በፂሕካ ነፋሲት ስራሕካ ሰዓት ክልተ ጅምር እቲ ድልየትን ፅንዓትን ናይ ብሓቂ ኣባና ነይሩ እዩ እዚኦም ግን ባይታ ምስ ረከቡ ተጠቂሞም እዮም ናይ ብሓቂ ንፉዓት ዶክውርዕ ማለት ዓወታት የምፁ ካብ ሰብ ኢካ ትምሃር ደገ ምውፃእ የብላሓካ እዩ እቲ ደገ ወፂኦም ከዓ ተጠቂሞም እዮም ዓሞም ሕልኖኦም ዝኣወዙ ገይሮም ከዓ ከም በዓል መርሃዊ ሲ ዋላ በዓል ዳንኤል ሲ ሓደ ዓብሽም እዮም ገይሮም ብሽክለታ ከም ደላ ኤርትራ ፈልጡ ዋላ ሕጂ ከማን እዚ ሓደ ኣሎ ንእሽተይ መን ከም ምኳኑ ሽሙ ሜሮን ድ ዋላ ገለ ትበሃል ንእሽተይ ፀሊም ዘሎ ሕጂ ንፉኦ ቢንያም ግርማይ ቢንያም ድ ትበሃል
ኣይ ቢንያም ድሽሙ ንድዕ እዚ ሕጂ መወዳእታ ኣሎ ኣይመፀን ከማን ኣብዚ ናይ ኦሎምፒክ ኣይተኻፈልን ኣብዚ ዓዲ ግን ቀዳድም ምስ ሓንቲ ጋንታ ደሎ ሕጂ ንፉዕ ናይ ብሓቂ ኣብ ወላታ ከማን ሳልሳይ ኣትዩ ኣብ ቆርፃ እዚ ትማል ናይ ጣዕሽሙ ዝነበረ ናይ እንታይ እያ ዝነበረ ሳልሳይ ቆርፃ ሳልሳይ ኣትዩ ሕጂ ሲ እቲ ባይታት ተጠቂሞምሉ እየ ዝብለካ ብሕፅር ዝበለ እቲ ምቾት ጉቡእ ኣልኒያመንተ ምርካብ ጉቡእ ኣተሓሕዛ ምርካብ ተጠቂሞምሉ ናይ ብሓቂ ንፉዓት እየ ዝብለ ንፉዓት ብልቢ ንፉዓት ምክንያቱ ዕድል ክትረክብ ከለካ እንድሕር ዘይጥቀመሉ ኮንካ ዋላ ሓንቲ ይኮንካ ንሶም ግን እቲ ህዝቢ ዝፈቶ እቲ መንግስቲ ዘጣጥሓሎም ወይ ከዓ ንምርጫታት ሃገር ስለ ዘላ ንሃገር ወኪሎም ክኸዱ ከለዉ ሞራሎም ላዕሊ ኮይኑ ከይዱ ኣነስ ንፉዓት እየ ዝብሎም ናይ ብሓቂ ንፉዓት ተጠቂሞምሉ ነቲ እዋን ተጠቂሞምሉ ሕጂ ከዓ እዚኦም ከዓ እንዳፈረዩ እንተደኣ እዚ ስፖርት ናይ ሃገርና ምናልባት ከምዚ ደለዎ ቀፂሉ ካብኡ ንላዕሊ ትኸይዱ ካብኡ ንላዕሊ ድኸዱ ከዓ ክመፁ እዮም ኩሉ እዚ ዓበይቲ ኮርሰራት ናይ ዓለም ወይ ናይ ኤሮጳ ድዕወትሉ ክመፁ እዮም እዘን ላቲን ኣሜሪካ ረኣየን ዶ እዚ ሓደ መንሽም እዚ ገለ ቀደም ኮ ዋላ ሓንቲ ይነበሩ ነይሮም ምሳና ግን ኣይኣትውን እዮም ነ ሕጂ ግን ሓያለይ እንዳተዓወቱ ከዱ ኣሎ እንዳተቆልቀሉ ከዱ ኣሎ ስለዚ ሲ ብሓቂ ንፉዓት እየ ድብሎም እዚኦም ዝቀፅልዎ ስጋዕ ንዓኹም ድረክብ ከዓ ካብ ትዕቢትን ካብ ገለመለን ስፖርታዊ ክዕበ የብሉ ኖርማል ሙቹእ ምስ ሰብ ዕውነት ክገብር ሰዓብቲ ከክብር ኣሎ ሰዓብቲ ብክልተ ወገን እዮም ዝኸብሩ ሓደ ብስለ ስርዓት ሓደ ከዓ ብእግርካ ፅቡቅ ስፖርት ፅቡቅ ምንቅስቃስ ክርኢ ከለዉ ብኡ እዮም ከዓታዕሽም ዝገብሩ ስለዚ ኣነ ንፉዓት እየ ዝብሎም እዚ ዘሎ ወለዶ ስፖርታዊ ይኹን ወላ ነቲ ሓፋሽ ህዝቢ ኣብ ውሽጥን ኣብ ደገን እንታይ መልእክቲ ተተሓላልፈልና ሓደ ብዓብኡ ናይ ብሓቂ ኣብዚ ዝደብፅሓና ኣኼባ ወይ ከዓ ጥርናፌ ወይ ከዓ ፌስቲቫል ቦሎኛ ዓብዪ ግደ ከምዚ ዓድና ድቐነና ይመስለና ነ ምክንያቱ እቲ ኣኼባ ናይ ቦሎኛ ካብ ኣሜሪካ ካብ ድኾነ ኩርና ካብ ኣፍሪካ ደሎ ካብ በዓል ምስሪ ድመፁ ብዙሓት ካብ ኣፍሪካ ካብ በዓል ኣሜሪካ ካብ ኩሉ ዓለም ኮታ ከምዚ ዓድና ንነግድ ዘሎና ኮይኑ ጥዕምና ናይ ብሓቂ ጠርኒፉና ከዓ ጠርኒፉ ጉዳይ ሃገሩ ብቀረባ ሰብ ንሰብ ምዉቕ ገይሩ ነናድሕድካ የራክበካ ፌስቲቫል ዓብዪ ግደ እዩ ፃዕሪ ክህልዎ ክእል ድኻማት ክህልዎ ክእል ግን እቲ ድኻም ነቲ ትደልዩ ዕላማ ናይ ነዊሕ ራእይ ናይ ብሓቂ እዩ ድጥቀኦ ወይ ድሽፉኖ ምክንያቱ ሲ ፌስቲቫል ዓብዪ ግደ ዘለዎ ኣብ ድኾነ ብሕፅር ዝበለሲ ሓው ንሓው ገፅ ንገፅ መረኣ እዩ ጥራሕ ክስዕስዕ ደይኮንካ ስዕስዕ ዳ ኣብዚ ዲስኮ ወሊዕካ ዋላ ገለገድካ ክትስዕስዕ ትኽእል ኢካ እቲ ቀንዲ ንወዲ ሰብ ወይ ንሓንቲ ሃገር ምንነታ ዘለልያ መጀመርያ ጥርናፌ ጥርናፌ ከዓ ፌስቲቫል ማለት እዩ ምክንያቱ ዕላማካ ባንዴራካ በልቢልካ ብኡ ጌርካ ወይ ናትካ ኮልትዋ ወይ ከዓ ባህልካ ተርእዮ ዓለማት ሲ ነንዕለና ባህልና ንፍለጦ እቲ ባህልና ግን ኣብዚ ብዙሕ መዓት ባህሊ ነካይድ ነይሩ እገርሞም ነይሩ እንታይ እዮም እዚኦም ኣብዚ ጀርመን ሕጂ ትኮይኑ ዋላ ኣብ ከከተቡ ነናትዋሃዮ ጠርኒፉ ባህሉ ካይድ ነይሩ ሕጂ ጥርናፌ እንድሕር ኣሎ ሃገር ኣሎ ሸቱኡ ከዓ ነቲ ናይ ነዊሕ ራእዩ ዘሎ ላዕለዋይ ኣካል ማለት እዩ መንግስቲ ድዩ
ዋላ ኣብዚ ዘለዉ ኢምባሲታት ድዩ ንኽትልለ የላለየከ ኤርትራዊ ምዃንካ ንኽትልለ ብሓፂር ኢካተል ኣብ ሃገርናሲ ፌስቲቫል ዓብዪ ዋላ ነቲ ቃልሲ ዓብዪ ስጉምቲ እዩ ንባዕሉ ባህሊሲ እቲ ዓብዪ ስጉምቲ ዘሳለጦ እዩ ምክንያቱ ንኤርትራዊ ክጥርንፎ ዝኽኣለ ባህሊሲ ዓብዪ ግደ ይፀውት ካብ ደርፎም ድዩ ካብ ኩሉ በዓላት ድ ዝግበር ሓደ ዓብዪ ጥርናፈ እንዲገይሩ ሕጂ ከዓ እቶም ነዚ ከምዚ ጌርካ ዝሰርሑ ዘለኹም ትደኽሙ ዘለኹም ናይ ብሓቂ ተፍርዩ ኣለኹም ነፍር ኣሎና ኣብዘ ዘለናዮ ሃየልና ንሃገርና ኩልና እቶም ዝኾነ ኤርትራዊ ኣብዚ ኣነ ገይረ ክብል ኣይክእል እዩ ዝገበረ ግበር ምክንያቱ ሂወቶም ዝኸፈሉ ስለ ልዕሊ እታ ሂወት ክብረት የላ እታ ሂወት ዝኽፈሉ ስለ ዘለዉ ስለዚ ኣነ እንታይ እየ ድብል ናይ ብሓቂ እዚ በዓላ እዚ ክቕፅል ዘለዎ ኣብ ዓበይቲ ከተማታት ኣብ ዓበይቲ እንታሽምታት ኩሉ እቲ ጥርናፌንሃና ትርኦ ኣሎ ዋላ ሰላማዊ ሰልፊ ክንከይድ ከለና ክንደይ መፅእ ክንደይ ዓለም ካብ ኩሉ ካብ ኣሜሪካ ካብ እንግሊዝ ካብ ኩሉ መፅእ እንታይ ዘርእካ እቲ መንፈሳዊ ብመንፈስ ነቲ ሃገር ስለ ዝፈትዋ ብመላሓስ ዘይኮነስ ብግብሪ ስለዚ እቲ ተግባር ንክዕወት እዚ በዓላ እዚ እቶ ነዚ ክገብሩ ነዚ ክዳል ፅሩ ፅንዓት ሃቦም ጥዕና ሃቦም ዓወት ምስኦም ትኹም ኩልቻ ተስፋ ከኣገብር እንዳተተኻኸ ከይድ ኣኽሊሉ ፅባሕ ክትዓቢኢኻ ክትህከይኻ ግን እቲ ሕጂ ትደኽሞ ዘለካ ወይ ትደኽምዎ ዘለኹም ከምዚ ናትካ ዝኾነ ይኹን ፅባሕ ንጎ ሓደ ትምህርቲ ኮይኑ ነቲ መፃወሎ ዶ መንፀፍ እዩ ስለዚ ኣነ ማለት ናይ ብሓቂ ሕጉፀኒ ርአዮ ከዓ ንዓመታት የርእዮ ትማል ወይ ገለመለ ይኮነ ተዋሲኡሉ ኣብ ዝኾነ ኣብ ስዑድያ ዝኸትክዎ ኣብ ሱዳን መሊስ ናብዚ ምስ መፃና ቀፃል ስለዚ ከም ደዕወተካ ትሪኦ ስለዝኮንካ ዓወት ይቡናዩ እዚ ጥርናፌ እዚ ከዓ እዚ ፌስቲቫል እዚ ከዓ ቀፃልነት ክህልዎ ተስፋ እንዳገበርኩ ፅንዓትና ከዓ ኩሉ ግዜ ንሓልዎ ንሓዞ ግብራውያን ንኹን እየ ድብል ኣነስ ግብራውያን ንኹን ስለዚ ተመስገን ልዕሊ ተመስገን ካልእ የለን ተመስገን ኢና ንብል እዚ ድረኣየና ክንደይ እዞም ክትሰሚዮም ንፀናሕኻስ ምሳና ትስሕቁ ንድጎዩን ቀላሎም ንበር እዮም ግን ሰብ ብምዕልቱ ስለዝሓልፍ ሓሊፎም ዕንጨይቶም ኮይና ተበጅዮም ንሃገር ሕጂ ከዓ ተመስገን ኢና ኣብ ተመስገን ኢና ንሓ ሰኣትኩም ከዓ ደወሉ ቀፅልዎ ከዓ ኣብለኩም እዚና ዘስራሕ እዚ ኩሉ ስፖርት ብሽክለታ ጥራሕ ደይኮነስ ካልእ ክርአ ዝኽእል በቲ ተዋሂብኩም ዘሎ ዓቕሚ ወይ ኢደ ጥበብ ወይ ከዓ ልምዲ ብዙሕ ነገር ትረኽቡ ትኽእሉ ይኹም ሞ ንኩሉ ተዋስኩ ኣይትሕሙቀየዱ ስእሊ እንታይ ኢልካ ኢኻ ብካብ እግሪ ተኽልና ሒድና ሃፍትና ዝስዩ ነይሩ ክልተ ኣልቡም ከክንዲ ዝድኸውን ነይሩ ዓብዪ ኣብ ዓዲ ዓዲ ወሲደ እዩ ሽዑ ንዓዲ ፀላኢ ቁሩብ እቲ ደቂ ወዲ ዓዲ ኩሉ ግዜ ሽምካ ዝፈልጥ ሽግር እንዲ ነይሩ ፀላኢ ብለይቲ መፅኡ ንዓድና ክቢብዋ ኣነ ብረት ኣቐሚጡሎ ንብረት ኣቐሚጡሎ ስለዝተባህለ ዓድናስ ብክቢ ብሰንከይ ከማ ክልተ ሰለስተ ኣብኡ ተቐቲሎ ምክንያቱ ኣብ ዓዲ ተሓቢአ ነይረ ትቅድም ግን ወፂኦ ከለኩ እዩ መፅኦ ብለይቲ ተሓቢኦም ከርዲኖም ሰንቢዶም ካሃድሚ ዝተረኣዩ ብጥይጥ ገለመለ ፋንዮም ሕጂ ኣንዳ መሓሪ ተባሂላ እታ ገዛ ተረኣያ እቶም ነቲ ገዛ ሒዞም ነበሩ ሰንቢዶም ማለት ፈሪሖም ፀላኣይ ከይቀትሎም ኣበየ ኣሎ እዚ ክልተ ኣልቡም ልዕሊ 2,300 ነይሩ ካብ እግሪ ተክለይ ስእሊ ትበሃል የብለን ሓንቲ ስእሊ ላብዚኣ ተቀዳደምቲ እንታዓሽም ደላ በቃ እምበር ከምዛ ዝብለካ ኣነ ስእሊ ትበሃል
ሓንቲ ንብዚ ኣላ ሳዕ ኣስኢለ ሰዲደልኩም ኣሎ ተቀዳዳማይ ነይረኹም ዋላ እቲ ዲፕሎም ገልመለ መዳልያ ኮፓ ኣበሎ ግን ኣነ ኣለኹ ሻዘ ጋር በዓል ፈልጥ ኣነ ስለ ዘለኹ እቲ ስእሊ እውን እኮ ግቡ ኣበርኪት እዩ ማለት እዩ ግቡ ከፊል እዩ ንሃገር ስለዚ ተዳ ከምኡ የድብላንስ ዓብ ታሪክ ንርእሱ እዚታት እውን ኤርትራዊሲ ብዙሕ ንብረት እንድዩ ሂወት ጥራሕ ዘይኮነሲ ብንብረት እውን ብዙሕ ክሳራ እንዲ በፂሕና ግን ኣብዚ እዚ ኩሉ ሓሊፉ ኣብዚ ምብፃሕና ነፃነት ርኢና ሃገር ኣውሒስና ከም ህዝቢ ደው ኢልና ኣብዝሓሸ ስለ ዘለና ብኩሉ ከዓ ፀዓደ ናይ ኩሉና ብሕልፊ ቃናታትኩም ናይ ኣያታትና እንድዩ ኣብዚ ፅሒና ስለዚ ኣዝና ኢና ነመስግን ሎሚ ዝሃብካና ነዚ ዕድል ፃውዒትና ተኽቢርካ ዝሃብካና ቃለ ምሕትት ኣዝና ነመስግን ብጣዕሚ ይቀኒልና ገንዘብካ ኣነ በረ ቀኒለይ ኣይ ብሓቂ እዚ ምርኣይ ክልተ መክሰብ ዘለኒ ኣነ በረቀኒ ኣይ ብሓቂ እቶም ትገብሩ ዘለኹም ፃማ መተካእታኹም ክኣፍጠር ፅቡቅ ከይድ ስፖርት እቲ ተበግሶታት ትወስድዎ ዘለኹም ናይ ብሓቂ ከይመስገንኩም ክሓልፈ ደለ ኣይትሕመቁ ስጋዕ ዝከኣለኩም ተቃለሱ እዚኣ ወዳኩም